Touch, Everyone Touch. ክነግረካ እንዶ ኢስሮ። ሕጂ ከ እንታይ ኢኻ ክትብሎ ወይ? ክንደይ ዓመት ጌርካ? 23። ኣታ ሓሳዊ። መዓልቲ ናጽነት፣ መዓልቲ ናጽነት ዕለት 24 ዶ ትውዕል? እወ። ማማየ ድማ ብዱራ ኢኻ ተወሊድካ ኢላትኒ። ስማዕ እንዳ ደንገለ። እታ ትማሊ ምሳኻ ዝረኣኻ ቆልዓስ ጓል መን እያ? ኣየነይቲ ቆልዓ? እታ ትማሊ ምሳኻ በዚ ትሓልፍ ዝነበረት። ኣየ ብራይ ሓወይ፣ ሕጂ ኸኣ ንዓ ጠሚትካያ። ኣታ ደንበር ርዳእካለይ? ንሳ እኮ ቆልዓ እያ። እሞ ቆልዓ ንቆልዓ ተጠምት እንታይ ሓጢኣት ኣለዎ? መን እዩ እቲ ቆልዓ? እታ ቆልዓ ጠምታ። መን እዩ እሞ ጠሚቱ? ሓደ ቆልዓ። መን እዩ እሞ እቲ ሓደ ቆልዓ? እታ ነታ ቆልዓ ጠምታ። ተሓይሽ እባ፣ ኣነ ኸኣ ንዓይ መሲሉኒ ጸኒሑ። መን እዩ እሞ ሽማ? ኣይደግማን እየ። እምቧእ። እንታይ ኸ ዘይትደግማ? ነታ ጓልሳ ኣይደግማን እየ ሽማ። እታ ቆልዓስ ኣይደግማን እየ ሽማ? እወ፣ ኣይደግማን እየ ሽማ። ቧእ፣ ከምኡ ዝበሃል ሽማ ኣሎ? እወ፣ ኣለዎ። ሕራይ እስከ መን ትፈልጥ? ንሳ። ኣታ ከተጸልል እንዲኻ ወፊርካ። እሞ ንሳሲ ሕራይ ጓል መን እያ እስከ? ኣባ ኣረድ እያ። ዋእ፣ ብመን ዲኻ ትጽዋዕ እስኻ? በቦኻ ዶ ኣይኮንካን ትጽዋዕ? በዴኻ ዲኻ ትጽዋዕ? ኖ፣ ኖ፣ እሱ ደኣ በዚ ዝወለደካ። ኣንታ በቦኻ ኢኻ ትጽዋዕ፣ ኣቦኣ መን እዩ? ኣቦኣ ደኣ ነዲኣስ ሰብኣያ። እሞ መን እዩ ስሙ? ኣየናይ? እዚ ነዲኣ ሰብኣያ ንዓ ኣቦኣ ዝኾን ዘሎ። ዋይ፣ ነዚ ኣይፈለጥኩዎን፣ ኣይፈለጥኩዎን። ሕራይ ኣዲኣ ኸ? ንመን ኣዲኣ? ንዓ ነዛ ኣይደግማን እየ ዶ ገለገለ ስማ ዝበልካያ? ንዓ ደኣ ኣደ ኣለታ ድያ? ኣታ ደንገለ፣ እዚ ትምህርትኻስ ካንዲኻ ቁሊሕ ምባል ኣቢኻዮ። ቁሊሕ ይኣብሎ እንዲ። ቁሊሕ እንተ ትብሎ ደኣ፣ እቲ ጭራ ናባኻ ተመዲቡ ኩሉ ግዜ ጭራ ትወጽእ ኣላ። ሙዝራቕ ቁሊሕ ዘይበልካዮ ዘይኮነ ዝበሃል። እንታይ ደኣ? ኣይተገደስካሉን ኣየጽናዕካን እዩ ዝበሃል። ሕራይ እስከ ኣብዚ ቀዳመይ ሰሚስተር ክንደይ ወጺኻ? ኣይከድኩን። ወለድኹም ጸውዑ ኢሎምናስ ኣነ። እሞ ጸዊዖምኒ ትብል ዲኻ? ዋ፣ ንመን እየ እሞ ክብሎ? ንዓይ ምነገርካኒ እሞ፣ ንዓይ ንእሱ ከይብሉኻ ትፈርህ እንተ ደኣ ኾንካ፣ ኣነ ብራይ ሓውኻ ምነገርካ እየ። ኣነ ደኣ ወለዲ የብለይን እዮም። ብዝኾነ ግን ትዛርታ ነጊሮምኒ እዮም። ጽቡቕ፣ ኣነስ ዘይንሱ እየ ሓቲተካ እታ ናይ ሕማመይ። 52 መውጽኢ። ዋ፣ ካብ ክንደይ ተምሃሮ ምዃኑ እዩ እዚ ኸ? ቀዲምካ ዶ ሽወያ መእተዊ ገዛ ሓሙሽተ ሽዱሽተ ተምሃሮ? ኣይቀደምኩን። ኣይ፣ ሕጂ ኻ ጭራእኻ ወጺኻ? ካብ 52 ተምሃሮስ መበል 52? ካብ 52 ተምሃሮ ኣይኮነን። ካብ ክንደይ ደኣ? ኩሉ ባዕልኻ ትብሎ ኣለኻ። ካብ 45 ተምሃሮ እዩ። ካብ 45 ዚ 52 ወጺኻ? ከምኡ ከሎ ድዩ ወደይ? ኦ፣ ማለትሲ ካባይ ቁሩብ ሕሽ ዝብሉ። ካባይሲ እወ። ቁሩብ ሕሽ ዝብሉ ከይርከቡ ኢሎምሲ። እቲ ካብ 45 ክሳብ 52 ዘሎ ታርታ እወ። ገዲፎሞ። መሐለውታ ማለት እዩ። ኤህ፣ ንስኻስ ዕሽል ኣቦይ ዲኻ ትብል? ኣታ ቁሩብ ቁሩብ ካብዚ ናተይ ርእሲ ስኢንካ ኣታ። ሄዳ ስሕቕ ጉማማ። ኣስሒቕካ ኻ? ርእስኻ ሪኣ ኣለኹ። እንታይ እሞ ተራኸ? ካብዚ ናተይ ርእሲ ዘይትወስድ ኢልካኒ። ይብለካ ወ። ዋ፣ ኣታ ዕሸል። ዘይብሉ ዶ እቢ? ዋ፣ እሞ ኣነ ርእሲ የብለይ እንደ? ዋ፣ ርእሲ ኣለካ እምበር። እንታይ ዳይ ዘይብለይ? ወደይ ከዛርበካ ኢለ ዕሸል ኩሉ ኣለካ ንዓኻ፣ ኩሉ፣ ኩሉ፣ ኩሉ ኣለካ። ሓቂ ተዛረብ፣ መን እዩ ርእሲ ዘይብሉ? ርእስኻ። ርእሰይ? እወ፣ ንስኻ ርእሲ ኣለካ። ርእስኻ ግን ርእሲ የብሉን። ስድራኻ ዳ የለዉ እንዲ? ምንም ስድራ። ኣብራ ሓውኻ ምስ ዕሸል። ኣይ ደሓን ዳ የለ። ክምህረኩም እኳ ይመፅእ። ኢላ ትስሕቕ። ስቕኒ ክተስሕቕኒ ዘለኺ። ኣነ እንታይ ደስሕቐካ? ክምህረኩም መፅእ ኢልኪ። እንታይ ዳ ዝበሃል? ክርእየኩም መፅእ። ዋ። ካትቕን። ኣበይ? ብቐዳድ መቐድሒ ጌርካ ንቐዳድ ፊስቶ ክትመልኦ ክንደይ ግዜ ወሰድካ? እንታይ ዓይነት ሕቶ እዩ እዚ? ብቐዳድ ስኒ ቀዳድ ብኸመይ ክመልኦ? ርእሲ ዘይብልኪ መምህር ስኒ ርእሲ ዘይብሎም ተምሃሮ ክትምህሪ። መን ርእሲ ዘይብሉ? ናይ ስድራኻ ይፈልጥኒ። ናተይ ግን ኣቲ ናይ ስድራይ ካብ ባዕለይ ይፈልጦ ኣሎ። ንስኻ ሰብኣይ ክፍልጠልኪ። ኣታ ቆልዓ ከተዕብደ እንዲኻ ተዓጢቕካ? እድኽ እጅኽቲ ዕቡድ ኣይዓብድኒ። ሕጂ ኣነ ምሳኻ ቆይቃ ይመፅኹም። ክመፁ ድዮም ዋላስ ኣይመፁን እዮም? ዋላ ይምፁ እስከ። ማማ ክሳብ ገንዘባ ጫሕ ኣቢላ ትኸፍለለይ ክሳብ ዝሃለወት ዋላ በይነይ ትበልኒ። ኣረ ጥራስ ከምፀ። ንዕናይ። ንዓይ ኮ ይፅግመኒ። ጥራስ ከምፀ ኣለግለ። ሓራይ እምበኣር፣ ከም ዝበልኩኻ ኣካላትና ኦክስጅን ስሒቡ ካርቦን ዳይኦክሳይድ ዘውፅእ። እዚ ብሳምቡእ ዝካየድ መስርሕ ምስትንፋስ ይበሃል። መሪህልካ ዶ? ኣይበርሃለይ። ፅቡቅ። ኣይ ናይ ዘይበርሃልካ? እዚ ኩሉ ክትብሊ ፅናሕኪ ይበርሃለይ። በብሓደ እስከ ሕተተኒ ዘይበርሃልካ። ሓራይ። ቁፅሪ 1 ማለት እዩ። ኣየር ክንስሕብ ከለና ማለት፣ ከነውፅእ ከለና ማለት፣ ክልቲኡ ዋላ ሓንቲ ዓይነት ምልክት የብሉን። ሕጂ ከመይ ጌርና ካርቦን ዳይኦክሳይድን ኦክሲጅንን ንፈልጦ ኸ? ብሕፅር ዝበለ ማለት ናይዚኦም ክልተ ቅርፅስ ብዓይንናስ ከመይ ጌርና ክንፈልዮ ንኽእል? ብዓይንና እኮ ክንፈልጦም ኣይንኽእልን ኢና። ዋ፣ እሞ ኣነ ካርቦን ዳይኦክሳይድ ስሒበ ኦክሲጅን እየ ዘውፅእ። ዋ፣ ኣደንገለ፣ ኮነ ኢልካ ዲኻ ተሃላለኸኒ ዘለኻ? ንስኻ ትፈልጥዮ ዘይትምህርና። ዝሰሓብና ንስሓብ፣ ዝተንፈስና ንተንፍስ ኣገዳሲ ይኸውን። ክትመሃርዎ ግን ኣለኩም። እንታይ ይጠቕመና? እ? ብዓይንና ንረአ ንኸውን። ሰብ ከምዚ ወሲዱ ከምዚ የስተንፍስ ኣሎ። እ? ኦክሲጅን ወስድ ኣለኹ ኢሉ ካርቦን ዳይኦክሳይድ ከይስሕብ ምምሃር ኣገዳሲ ምኾነ። ከም ዝብልዮ ዘለኺ ግን ኣገዳስነት እዩ። ኣደንገለ፣ ካልእ ዝሕቶ ኣላትካ ድያ? እወ ኣላትኒ። ኦክሲጅን ኣብ ሓደ ታኒካ ተዓሺጉ ንኽንደይ ግዜ ክጸንሕ ይኽእል? እዚኣስ ልዕሊ ዓቕሚ እያ ደንግላ። እ? ልዕሊ ዓቕሚ? ደሓን ሕራይ። ሳልሰይቲ ሕቶ ከላትካ ድያ ደንግል? እወ ኣላትና። ኣገዳሲት፣ ኣገዳሲት ከማን። ሕራይ ጽቡቕ እንታይ? ልዕሊ ዓቕምኺ ከይትምህሪ። ኣቤት። ኣጽግደኒ። ብምንታይ? ብምንታይ ምኹን ተሓኪመ ነይረ? እንዴ፣ ንስኻ እንዲኻ ሓሲብካ ኣነ መዓስ ሓሲበ? ብደርሆ። እንታይ ኣለካ በዓል ደርሆ? ጣቋ ሓዛለ። ወሲዳ፣ ወሲዳቶ፣ ወሲድዋ፣ ወሲዳቶ፣ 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 ናሓላላ፣ ናሓላሎ፣ ናሓላላ። ኣደንገለ። ኣደንገለ። እ? ኡፍ። ኣታ ኣደንገለ፣ ሓንቲ ንእሽተይ እንዲኻ ከተማኽረኒ ደልየ። ጽቡቕ፣ ኣራይ ሓወይ፣ ካብ ንዓኻ ምምኻርን ምእላይ ሓሊፉ እኮ ካልእ ስራሕ የብለይን። ንገረኒ። ኣይ ቋንቋ እንድየ ደኣ ክመሃር ደልየ። ቋንቋ ትመሃር? ጽቡቕ ነይሩ፣ እሞ መን ክመሃረልካ እዩ? ኣነ እንድየ ዝዛረበካ ዘሎ። ንዓይ እምበር ንመን ደኣ እሞ ክመሃር ዶ? ኣሃ፣ ንስኻ ትመሃር? ዋይ፣ ጽቡቕ፣ እንታይ ኢኻ? እንግሊሽ፣ ዓረብ፣ ፈረንሰኛ። ሰለስቲኡ? እወ፣ ተገዲስካ ተሒዝካ ኣብ ውሽጢ 6 ወርሒ ኩሉ ክትዛረቦ ኢኻ ኢሎም። እንታ መን እዮም ከ ከምኡ ዝብሉኻ? እቶም ዝምህሩ። ኣይፈለጡኻን። ኣይ ሎማዓንቲ እንዲና ተላሊና። ከመይ ገይሮም ክፈልጡኒ? ሓቆም እንድዮም ደኣ። እንታይ ሓቆም? ሰለስቲኡ ኣብ ውሽጢ 6 ወርሒ ክትውድኦ ክመስሎምስ ሓቆም እዮም። እንታይ ኮይነ ዘይውድኦ? ኣታ ኣብርሃ ሓወይ፣ ዒስራን ገለን ዓመት ዝተዛረብካሉ፣ ዝተማሃርካሉ ቋንቋ ዲኻ ቆጥዒ ጌርካ ዘይመለካስ፣ ሰለስተ ከበድቲ፣ ከበድቲ ናይ ዓለምና ቋንቋታት ኣብ ውሽጢ 6 ወርሒ ክትውድኦ? ኣታ ቁሩብ ኣእምሮ ግበር፣ ቁሩብ ሕሰብ። ሄይ! ከም ትግርኛ ዝኸብድ ከይመስለካ። ኣየ ኣብርሃ ሓወይ፣ ንዓኻ እኮ እተን 6 ወርሒ፣ እተን 6 ወርሒ ንዓኻ። እታ ቀዳመይቲ ናይ ስፓኒሽ ምሻላ፣ እታ ቀዳመይቲ ናይ ፈረንሰኛ፣ እታ ቀዳመይቲ መስመር ንዓኻ ዘጽንዓ ዘይኣኽለካ። እሞ ሕጂ እንታይ ሓይሽ? ክመሃር ዶ ዋላ ክገድፎ? ኣይትመሃሮ፣ ኣይትግደፎ። ዋ። እንታይ ደኣ? ሰቦ ጥራይ። ክነግረካ እንዶ ኢስሮ። ሕጂ ኸ እንታይ ኢኻ ክትብሎ ወይ? ክንደይ ዓመት ጌርካ? 23። ኣታ ሓሳዊ። መዓልቲ ናጽነት ዕለት 24 ዶ ትውዕል? ኦ። ማማየ ድማ ብዱራ ኢኻ ተወሊድካ ኢላትኒ። ኣታ ኢስሮም ዓርከይ፣ ኣለና እስከ። ኣታ ንዓና ደኣ እሞ ክንደይ ግዜ እሞ ኣነ ክዕለካ ስኻን ዋላ ጽንጽዋይ ዋላ ሓቂ። ኧረ፣ ካብ ጽንጽዋይ። ኩልኻ ጽንጽዋይ ናይ ቆልዑ ተረሲዕና የለን። ጽንጽዋይ፣ ጽንጽዋይ። ወደ ሞይ ጽሉማይ። ኣታ ወደ ሞይ ኣይኮነን ዝበሃል፣ ወደ ጎይ ጽሉማይ እዩ ዝበሃል። መኮንን ሕተብናኻ። እንታይ ኮንካ ኢኻ ነንዝረኸብካዮ ሰብ ኣቦይ እንዳበልካ ትቕስበለይ ዘለኻ? እና ክንእሰካ ኢለ። ኣቦይ ምባልሲ ምንኣስ እዩ? ኣቦሓጎይ ኢለ። Eri one, one, one touch. Eri one, one, one touch. Eri one, one, one touch. Eri one, one, one touch.